عوزو سلام تانا تقبلونا زي يوتيوب قناه تعذبتنا خميت صنحنا زوان زدلنا يم زينات تحزلكم قريبا لكم مكتسالكم بخبر عدم نفنهم على تو زينات من تخبصحكم لايك شير سبسكرايب مغبار يترسعوا بريزيدنت كينيا ናብ አዲስ አበባ ዝተጓዓዙሉ ምክንያት ተዛሪቡ ቀንዲ ምክንያት ድማ በቲ ኣብ ቀረባ ግዜ ዝተፈጠረ ናይ ደሙ ውጣን ምሰሓብ ንስተተሓዘ ምዃኑ ተገሊጹ አብይ አሕመድ ድማ ብዛዕባ ናይ ጸጥታ ጉዳያትን ኢና መኺርና ኢለሎ ናይ ኬንያ ፕሬዚዳንት ዊልያም ሩቶ ናብ አዲስ አበባ ተጓዒዞም ኣለው ኣብ ናይ ትግድም ምረቃን ተረኺቦም ዝነበሩ ናይ ሶማሊያ ፕሬዚዳንት ሐሰን ሼክ መሐመድን ዊልያም ሩቶን አብይ አሕመድ ኣብ ሓደ ሰሙን ውሽጢ ተቐቢልዎም ኣለው ብፍላይ ምስ ፕሬዚዳንት ዊልያም ሩቶ ዝነበረ ዘተ ብዝምልከት ብዛዕባ ሰላምን ምርግጋእን ቀርና አፍሪካ ከምኡውን ብዛዕባ ናይ ጸጥታ ስራሕቲ ኢና መኺርና ኢሎም እቶም ቀዳማይ ሚኒስተር ፕሬዚዳንት ዊልያም ሩቶ ናይ ጸጥታ ጉዳይ ሓደ ነጥብ ምዃኑ እንተልዓሉ እኳ እቲ ቀንዲ ናብ አዲስ አበባ ዝወሰዶም ጉዳይ ግና በቲ ኣብ ቀረባ ግዜ ዝተፈጠረ ዘይምርዳእ ምዃኑ ተፈሊጡ ኣሎ እዚ ዘይምርዳእ ድማ ኣብ መንጎ ኢትዮ ቴሌኮምን ሳፋሪኮም ዝተፈጠረ እዩ ናይ ብልጽግና ፕሬዚዳንት ናይ ቴሌኮም ዕዳጋ ክፍቲ ገይሮም ሳፋሪኮም ከኣቶም ዝፈቐደ ካብ 800 ሚልዮን ዶላር ንላዕሊ ረኺቦም ብኡ ኣብ እዋን ኩናት ትግራይ መሳርሒ ኮይናትን ድሮንን ከም ሸሞትሉ ብተደጋጋሚ ዝተገለጸ ኮይኑ እዩ በዚ መልክዕ ናብ ናይ ኢትዮጵያ ዕዳጋ ዝኣተው ሳፋሪኮም ልክዕ ከም ኢትዮ ቴሌኮም ዝህቦ ናይ ቴሌብር ኣገልግሎትን ኤምፔሳ ንኹሉ ዝህብ ናይ ገንዘብ ምዝዋር ዝገበረን ኣገልግሎትን ኣስፊሕ ነይሩ ይኹን እምበር ናይ ፍረ ህይወት ታምሩ ትካል ናይ ኢትዮ ቴሌኮም ሲም ካርድን ማለት እውን ብ09 ጅምር ተጠቀምቲ በቲ ኣገልግሎት ከይግልገሉ ከልኪሉ ኣሎ እቲ መተግበሪ ኣፕሊኬሽን ብብሄራዊ ባንክ ብኢንሳን ፍቓድን ዝተዋሃቦ ይኹን እምበር ናይ ኢትዮ ቴሌኮም ዓማዊል ግና ኣገልግሎት ክረኽቡ ተገይሩ ኣሎ ነዚ እገዳ ኣመልኪቱ ኤምፔሳ ክስ ከቐርብ ክኸውን ከሎ ኢትዮ ቴሌኮም እዚ ዝገበረ ምክንያት ድማ ናይ ቴሌብር ተወዳዳሪ ይመፀና ኣሎ ብዝብል ስጋት ምዃኑ ክኢላታት ገሊፆም ኣለው ክልቲኦም ትካላት ኣብዚ ከምዚ ዓይነት مسحابن أبزاتو لأواني ناي كينيا بريزيدنت ويليام روتو ناب أديس أبابا قعزة زقبرو أول كاو تقمو أو تصحفوا ملغت ناي سافاريكوم من إيتي تيليكوم قدايك عندي أجندهم كم زنفر بريزيدنت أرقا قيتو ملو ناي كينيان إيتيوبيان منقسي إيتي تيليكوم من سافاريكوم بحبار نمدقاف مسمع معا نحادا معالتنا يسرح عودة ناب أديس أبابا زغنعو روتو تزاريبو تمزابل تخساب زي تملسو ندحر كوينات مسقار ذكال ايكونن كبل الجنرال تادسو ورده قليصم كابسو منستر عيت ميتن تخطيلو كاب استفلالي اكالات زوهاب ملس قطيلالو ابز حلفو وحدات عامتات كاب كل تميتن 80 لعل تمزابل تبتميتن تتححزت مخنياتاتن زموتلو ناي عد محمداي معقو تمزابل تخوم بتماسال مخنيات بزوم عامتات كاب 330 لعل تمزابل هيوتهم زحلفناي حصات معقو تمزابل ازي زحزنن كونتات كابسو من ام حوراو ميديا موصو تخطيلو غداي مزارارب خوين انتقتل حاجزاتن مغبار صعرتاتون قتيلهم له كابسوم نمس قدامي مستر ابي احمد ابو አዲስ አበባ ድሕር ምርካቦም ኣብ ናይ ዋናት ጉዳያትን መግለጽ ዝሃቡ ናይ ትግራይ ግዚያዊ ምሕዳር ፕሬዚዳንት ምክትል ፕሬዚዳንት ጀነራል ታደሰ ወረደ ካብ ዘለዓለዎም ነጥብታት ማእኸል ጉዳያት ተመዛበልቲ ይርከቦም ጉዳይ ካብ ቁጥር ወፃኢ ክኸውን ከም ዝኽእልን ዘጠንቅቖቶም ጀነራል ኩሉ ብፍላይ ድማ ዝምልከቱ ኣካል ሓገዝ ክገብሩ ሓቲቶም ኣለው ኩናት ክንወግድ ኣለና እንተበልና እኳ ተመዛበልቲ በዚ ኩነታት ኮይኖም ውጋድ ዝከኣል ከም ዝኾነ ግና ክንፈልጥ ይግባእ ብማለት ካብ መንግስቲ ይምፃእ ካብ ካሊ ይምፃእ እዚ ክሳብ ዘሎ ግና ኩናት ምትራፍ ዝበሃል ነገር ዝከኣል ኣይኮነን ስለዚ ህይወት ናይ ምድሓን ነገር ግድን ክሕሰብን ክግበርን ዘለዎ እዩ መላእ ህዝቢ ትግራይን እውን ህይወት ንምድሓን ዝግበር ጻዕሪ ክድገፈለዎ ናይ ፌደራል መንግስትን ማሕበረሰብ ዓለምን ተመሳሳሊ እዩ ክገብር ዘለዎ ህይወት ካብ ምድሓን ጎንን ጎን ግና ናብ ዘላቂ ፍታሕ እዩ ክእቶ ዘለዎ ክምለሱ ኣለዎም ናብ ዘላቂ ፍታሕ ክንሰግር ኣለና እንተዘይ ኮይኑ በብዓመቱ እዚ ናተኣናገደ ክቕፅል ኣይንኽእልን እዚ ጉዳይ በዛ ዓመት ክዕፀውን ክፀናቐን ዘለዎ ኢልና ንኣምን ኩሉ ከከም ድሌቱን ከከም ኣካይዱን ንጥሜት እቶም ተመዛበልትን ፖለቲካ መጥቀሚ ክገብሮም ክሙኩር ዝተረኣዩ ሰሙን እዮም ካብ ስምረትን ሕወሓትን ወገን ዝወፁ መግለጽታት መርኣያታት ዝለዓሉ እዮም ናይቶም ፓርቲታት መግለጽ ቀፂሉ ኣብ ትግራይ እናበዝሑ ካብ ዝመፁ ፓርቲታት ማእኸል ክልቲኦም ተመሳሳሊ መግለፂኦም ኣካፊሎም ኣለው ሳልሳይ ወያነ ትግራይ ፓርቲ ቀንዲ ምንጪ እቲ ጥሜት ናይ ፖለቲካዊ ሸፈጥን ምዃኑ ስለዝኾነ ድማ ናይቲ ህዝቢ ሓደጋን ጥሜትን ስለዝዓፁ ህፁፅ ሓገዝን ካብ ምልጋስ ጎንን ጎኒ ናይቲ ፀገም ቀንዲ መበገሲ ዝኾነ ስርዓት መለዋጥ የድልል ኣሎ ውድብ ናጽነት ትግራይ ወይ ቲአይፒ ብወገኑ ነዚ መስካሕካሕ ጥሜት ኮይኑ እናሃለወ ካብ ማሕበረሰብ ዓለም ክሕባእ ብምግባር ኣብቶም ተመዛበልቲ ከቢድ ክድዓትን ተፈጺሙ ይብልሞ ስለዝኾነ ድማ ነዚ ዝሕፍር ክድዓትን ዝፍጸምን ኣመራርሓ ብሕግን ብሞራልን ተሓተቱ እዮም ክብል ወሲኹ ገሊጹ ናይ ኤርትራ መንግስቲ ኣብ ቀይሕ ባሕርን ዓፋራትን ዝተፈጸመ ገበን ብዝምልከት መልሲ ክህቡ ተጠይቖም እቲ ዕጡቕ ሓይሊ ብወገኑ ነቲ ሕቶ ዘድንቕ ምዃኑ ገሊጹ ኣሎ ናይ ኣስመራ ምሕዳር ኣብቲ ሃገር ህዝብን ብብሄርን ዘተኮረ መንነት ዝተፈለየ መጥቃዕቲ ካብ ዝፍጽመሎም ክፍልታት ሕብረተሰባት ማእኸል ዓፋራት ይጥቀሱ ኣብ ከባቢ ቀይሕ ባሕር ብፍላይ ድማ ኣብ ዓሰብ ወደብን ኣከባቢ ኣብ ደቡብ ኢትዮጵያን ጥቓ ዝርከቡ ናይ ዓፋር ህዝብታትን ዝፍጸሙ ዘሎ መንነት ዘተኮረ መጥቃዕቲ ነቲ ህዝቢ ብስልታዊ መንገዲ ምቕታል ምጥማይ ምምንቋልን እዩ ብዝብል ብዓለም ለኻዊ ትካል መሰል ክግለጽ ፀኒሑ እዩ ናይ
ኣፍሪካ ኮሚሽን ሰብኣዊ ህዝባዊ መሰላትን እውን ካብ ሰሙን ናይ ሻዕብያ ምሕዳር ኣብ ልዕሊ ተወለድቲ ዓፋር ቀይሕ ባሕሪ ፈጺሞ ተባሂሉ ኣብ ዝቐረበ ናይ ሰብኣዊ መሰላት ጥሕሰትን ዙርያ መልሲ ክህብ ትእዛዝ ምትሕልላፉ ተገሊጹ። እዚ ብዝምልከት መግለጺ ዘውፅአ ዲሞክራስያዊ ውድብ ዓፋር ቀይሕ ባሕሪ ኮሚሽኑ ዝቐረበሉ ኣብታቱ ብወጋዑ ብምቕባል ናይ ኤርትራ መንግስቲ ብመሰረት ናይቲ ኮሚሽን ደንቢ ኣብ ውሽጢ ሱሳዕ መዓልትታት መልሲ ክህብ ምእዛዙ ገሊጹ። እቲ ክሲ ዝጠንጠነ ኣብ ከባቢ ደንካል ዝነብሩ ተወለድቲ ዓፋር ንዓመታት ተፈጺሙ ተባሂሉ ኣብ ዝቐረበ ናይ መሰል ጥሕሰትን ክኸውን ከሎ እዚ ድማ ጀምላዊ ምዝባልን ስልታዊ ቅትለታትን ናይ ግዳጅ ምስዋርን ናይ ኣባሓጎታት መሬት ባሕሊ ምንዛዕን ዘካትት ምዃኑ ተገሊጹ። ዲሞክራስያዊ ውድብ ዓፋር ቀይሕ ባሕሪ ናይቲ ኮሚሽን ውሳነ ታሪኻዊ ንፍታሕ ዝግበር ቃልሲ ወሳኒ ምዕራፍ ክብል ኣድኒቕዎ ኣሎ። እቲ ዕጡቕ ሓይሊ ኣብ ኢትዮጵያ ዝንቀሳቐስ ናይ ሻዕብያ ምሕዳር ምውጋድን ዝተሰለፈ ምዃኑ ዘዘራርብ ምጽንሑ ይዝከር። ፕሬዚዳንት ዶናልድ ትራምፕ ናይ ብዙሓት ሃገራት ኣምባሳደራት ብህፁፅ ናብ ዋሽንግተን ክመፁ ፀዊዖም ኣለው። ናይ ኣሜሪካ ፕሬዚዳንት ዶናልድ ትራምፕ ኣብ ኣፍሪካ ንዝርከቡ ልዕሊ 15 ኣምባሳደር ፈፀምቲ ጉዳያት ካብ ሓላፍነቶም ከም ዘለዓልዎም ተሰሚዑ። ናይ ኣሜሪካ ፕሬዚዳንት ዶናልድ ትራምፕ ኢትዮጵያን ሶማልያን ጅቡትን ሓዊሱ ኣብ 15 ሃገራት ኣፍሪካ ዝርከባ ኣምባሳደራቶም ናብ ሃገሮም ፀዊዖም ኣለው። እቲ ስጉምቲ ዘይተለመደ እዩ ዝተባሃለ ኮይኑ ዩናይትድ ስቴትስን ኣብ ወፃኢ ሃገራትን ዘለዋ ዲፕሎማስያዊ ወኪል መን ክትካእ ከም ዝኾነ ከይፍለጥ ዝግበር ዘሎ ስፍሕ ዝበለ ሰብ ሞያ እዩ ተባሂሉ ኣሎ። ዲፕሎማስያዊ ማሕበረሰብ ምንጭታት ነተዘዋወረ ዘሎ ብዘሎ ሓበሬታ መሰረት ኣሜሪካ ኣምባሳደራታ ናብ ሃገራት ዝፀውዐትለን ሃገራት ኣፍሪካ ዝርዝር ዝተፈላለዩ ዞባታት እታ ኣህጉር ዘካተተ እዩ። እቲ ዝርዝር ኣብ ሰሜን ኣፍሪካ ዝርከባ ግብፂ፣ ኣልጀርያን ሓዊሱ ኣብ ቀርኒ ኣፍሪካ ኣብ ምብራቕን ኣብ ምዕራብን ኣብ ማእኸላይን ኣብ ደቡባዊ ኣፍሪካን ዝርከባ ሃገራት እዩ ዘጠቓለለ። እቶም ኣምባሳደራት ክምለሱ ዝተገበረሉ ምክንያት ክሳብ ሕጂ ዝተዋሃቦ ወግዓዊ መብርሂ የለን ዝተባሃለ ኮይኑ ክፍቲ ንዝኾኑ መደባትን ስራሕን ንምትካእ ንጹር ዝኾነ ናይ ግዜ ሰሌዳ ዘየቕመጡ ተመልክት ኣሎ። እቲ ውሳነ ኣብ ቀርኒ ኣፍሪካ ኣብ ሶማልያን ጅቡትን ዝርከቡ ናይ ኣሜሪካ ኣምባሳደራትን ከም ዝምልከት ዝተነገረ ኮይኑ እቲ ዞባ ብዓለም ለኻዊ ንግዲ መራኸቢን መተሓላለፍን ብኣሜሪካ ወታደራዊ መደበር ምርካብን ብፀረ ሽብር ተግባራትን ቀዳምነት ዝወሃቡ ብምዃኑ ንዋሽንግተን ስትራቴጂካዊ ረብሓ ዘለዎ ከባቢ ምዃኑ ጠቒሱ ኣሎ። ኣብ ሰሜን ኣፍሪካ ድማ ግብፂ፣ ኣልጀርያን ኣብቲ ዝርዝር ካብ ዘካተተ ሃገራት ማእኸል ይርከባ። ክልቲአን ሃገራት ብፀጥታን ብኢነርጂ ጉዳያትን ንኣሜሪካ ቁልፊ ዞባዊ መሻርክትን ምዃነን ይተሓሰብ። ኣብ ምብራቕ ኣፍሪካ እቲ ፃውዒት ከም ኡጋንዳን ሩዋንዳን ደቡብ ሱዳንን ዘለዋ ሃገራት ዘካተተ ኮይኑ ኣብ ምዕራብ ኣፍሪካ ድማ ናይጀርያን፣ ሴኔጋልን፣ ኒጀርን፣ ኮት ዲቫራን ኣብቲ ዝርዝር ተኻቲተን ኣለዋ። እቲ ስጉምቲ ናብ ማእኸላይን ኣፍሪካን ብምዝላቕ ካሜሮንን ዲሞክራቲክ ሪፐብሊክ ኮንጎን ዝተንከፈ ኮይኑ ብደቡባዊ ኣፍሪካ ድማ ዛምቢያን እቲ ስጉምቲ ካብ ዘይተወሰደ ሃገራት ማእኸል ትጥቀስ። እቲ ውሳነ ብዓለም ለኻዊ ደረጃ ብዙሓት ናይ ኣሜሪካ ኣምባሳደራት ናይ ስራሕ መደባትን ክፍቲ ኣብ ዝኾኑሉ እዋን እዩ። እቲ ውሳነ እዚ ፖለቲካዊ ብፀጥታ ምትሕብባርን ብፍላይ ድማ ኣብቲ ሃገር ዘሎ ዓለም ለኻዊ ውድድር እናተጋደደ ኣብ ዝመፀሉ ዘሎ እዋን እዩ። ኣሜሪካ ኣፍሪካ ዘለዋ ጽልዋ ንምዕዛዝ ክህልዋ ዝኽእል ፀቕጢ ብዝምልከት ሕቶታት ኣልዒሉ እዩ ክብል ዳውን ኣፍሪካን ምግላጹ ኣመልኪቱ። ናይ ፕሬዚዳንት ትራምፕ ምምሕዳር ሶማልያን ኡጋንዳን ሓዊሱ ኣብ 15 ሃገራት ኣፍሪካ ዝርከቡ ናይ ኣሜሪካ ኣምባሳደራት ፈጸምቲ ጉዳያትን ምልዓለ እዩ ተመልኪቱ ዘሎ። ካብተን 15 ሃገራት ኣፍሪካ ካብ ኣምባሳደራትን ፈጸምቲ ጉዳያትን ዝተለዓለ ኣምባሳደርነት ፈጸምቲ ጉዳያትን ብቐዳሞት ናይ ኣሜሪካ ፕሬዚዳንት ጆ ባይደን ምምሕዳር እዋንን ዝተሸሙ እዮም። ኣምባሳደር ካብ ዝለዓሉ ሃገራት ማእኸል ኡጋንዳ፣ ግብፂ፣ ሩዋንዳን፣ ናይጀርያን፣ ኣልጀርያን፣ ካሜሮንን ሴኔጋልን ይርከባ። ኣብ ሕብረት ኣፍሪካ ናይ ኣሜሪካ ቀዋሚት መልእኽተኛ ስቴፍኒ ሱሊቫን እውን ካብቶም ዝተለዓሉ ማእኸል ምዃና እቲ ጸብጻብ ጠቒሱ ኣሎ። በቀደም ፕሬዚዳንት ጆ ባይደን ዝተሸሙ ኣብ ኢትዮጵያ ናይ ኣሜሪካ ኣምባሳደር ኤርቪን ማሲንጋን ኣብቲ ዝርዝር ኣይተኻተቱን። ኣብ ትግራይ ሕጻጽ ኣብ ዝበሃሉ መዕቆብ ተፈጢሩ ዘሎ ከቢድ ሓደጋን ጥሜትን ብዝምልከት ሓደሽቲ ሓበሬታታት ይወጽ ኣለዉ። ኣብዚ መዕቆብ ምክንያት እቲ ኩናት ካብ ዝተፈናቐሉ ልዕሊ 10,000 ተፈናቐልቲ ከም ዘለዉ ናይ ሎም ጸብጻብ ቢቢሲ የመላኽት። ኣብ ትግራይ ብዙሓት ናይ ተፈናቐልቲ መዕቆብታት ዘለዎ ኮይኖም ነዚ መዕቆብ ጣብያ ካብ ካልኦት ፍሉይ ዝገብሩ ብዙሓት ኣረጋውያንን ነፍሰ ጡርን ኣዴታትን ህጻናትን ዝርከቡ ምዃኖም እዮም። ሕጂ ኣብቲ መዕቆቢ ካምፕ ጉዳት ጥሜትን ዝበጽሖም ኣረጋውያን ብቐረባ ግዜ ነቲ ካምፕ ዝተሓወሱ ኣረጋውያን ምዃኖም እቲ ሓበሬታ ኣመላኺቱ። ኣብ ሕጻጽ መዕቆቢ ናይ ተፈናቐልቲ ተሓባር ዝኾኑ ቀሺ ኣብርሃ ረዳይ ካብቲ ካምፕ ጸኒሖም ዝወፁ ኣረጋውያን ነቲ ጸገም ሕጂ ንጸገም ምቅልዖምን ንቢቢሲ ገሊፆም ተዛሪቦም። ኣብቲ መዕቆቢ ጣብያ ትርከብ ሓንቲ ኣደ ንቢቢሲ ትግርኛ ብዛዕባ እቲ ኩነታት ክተርድእ እንከላ ኣረጋውያን ኣለዉ ገሊኦም ንነፍሰ ኢሉ ዘምፀለይ እንጀራ ደሪቑ እውን ኣይበልዕን ኣብ ማይ ነኽሪ ፈትፊቶምን ንምብላዕን ይፍቱን ኢላ። እዚ ሰብ ኩሉ ብጥሜት ማዓንጡ ተጣቢቑ ኣሎ ዝበሉ እቶም ተፈናቐልቲ እቲ ቀንዲ ጸገም ምግቢ ዝበሃል ነገር የለን፣ ንህዝብና እውን እኽሊ ዝበሃል ኣይኮነን። ኣብ ዝሓለፉ 6 ኣዋርሕ ንዝሃቡና እኽሊ ዝበሃል ኣይኮነን
ኣይኮነን ብምባል ዝሃብዎ ሓገዝ እኽሊ ፅሬትን ፀገምን ከም ዘለዎ ኣረድዮም ንተፈናቐልቲ ዝቐበሎም ሓገዝ እኹል ኣይኮነን ካብ ምባሎም ብተወሳኺ ብፍላይ ድማ ዝቐረበሎም ናይ ምሸላ እኽሊ ንምግብነት ክውዕል ዘይኽእልን ዝተበላሸወ ምዃኑ እውን ተዛሪቦም እቲ ፀብፃብ ኣብ ክልል ትግራይ ኣብ መቐለን ሽረን ተንቤንን ዓብዪ ዓድን ኣብ ሰሜን ምዕራብ ከባቢ ድማ ሰለኽለኻ ብሓፈሻ ልዕሊ 1 ሚልዮን ተፈናቐልቲ ከም ዝርከቡ መንግስቲ እቲ ክልል ዝገለፀ ምዃኑ ዘመልከተ ቢቢሲ ኣብዚ ሕጂ እዋን ኣብ ሕፃፅ ካምፕ ናብ 14,000 ዝኾኑ ሰባት ሓገዝ ክረኽቡ እኳ እንትኾኑ ኣብ ዝሓለፈ ኣዋርሕ 300 ዝኾኑ ዓይነት ሓገዝ ከም ዘይረኸቡ እቲ ኣተሓባር ወሲኹ ሓበሬታ ከም ዝሃበ ኣመልኪቱ ኣሜሪካን ኢትዮጵያ ናይ ጥዕና ዘርፊ ዝውዕል ካብ $1 ቢልዮን ንላዕሊ ናይ ገንዘብ ድጋፍ ክትገብር ምዃና ተገሊጹ እቲ ናይ ገንዘብ ድጋፍ ብዋናነት ንቲቪ ንኤችኣይቪ ኤድስን ንውባን ሕማማትን ንምክልኻል ከምኡ ናይ ኣዴታት ህፃናትን ጥዕና ንምሕላው ከም ዝውዕል ተገሊጹ ኣሎ ናይ ዩናይትድ ስቴትስ ናይ ገንዘብ ድጋፍን ኣብ መንጎ ኢትዮጵያን ኣሜሪካን ስምምዕነት ዝተበፅሐሉ ናይ ጥዕና ምትሕብባር ማዕቐብን ኣካል እዩ ተባሂሉ ን5 ዓመታት ፀንሐ ናይ እዚ ምትሕብባር ናይ መራዳድኢ ሰነድን ግልፂ ናይ ፌርማ ስነ ስርዓትን እዩ ኣብዚ ሎም መዓልቲ ተኻይዱ ኣብ ሚኒስተር ገንዘብ ዋና ቤት ፅሕፈት ብዝተኻየደ ኣብዚ ስነ ስርዓት ንመንግስቲ ኣሜሪካ ብምውካል ፌርሞኦም ዘንበሩ ኣብ ኢትዮጵያ ናይቲ ሃገር ኣምባሳደር ዝኾኑ ኣርቪን ማሲንጋን እዮም ብወገን ኢትዮጵያ ሚኒስተር ገንዘብ ኣሕመድ ዴቪን ሚኒስተር ጥዕና ዶክተር መቅደስ ዳባን ነቲ ናይ መረዳእታታት ሰነድ ፈሪሞም ኣለው ናይ ኢትዮጵያ ናይ ጥዕና ስርዓት ናይ ምምሕያሽ ዕላማ ዘለዎ እዚ ናይ ክልቲአን ሃገራት ናይ መረዳድኢ ስምምዕነት ናይ $1.4 ቢልዮን ኢንቨስትመንት ዝጥይቕ እዩ ካብዚ ውሽጢ ኣሜሪካ $1 ቢልዮን እትሽፍን ክትኸውን እንከላ እቲ ዝተረፈ $450 ሚልዮን ብመንግስቲ ኢትዮጵያ ዝሽፈን ከም ዝኾነ ኣብቲ ናይ ሎሚ ስነ ስርዓት ተገሊጹ ኣሜሪካ ኣብ ደቡብ ኢትዮጵያ ጂንካ ዝተፈጠረ ናይ ማበርገር ለበዳ ድጋፍን ክትባትን መቐራባ ኣይዝንጋዕን ክቡራት ተኸታተልቲ ዘለናይ መርስተ ጉዳያት ኣብዛዚምና ኣለና ላይክ ሼር ኮመንት ምግባርን ቻናልና ዘለኩም ደገፍ ከም ዘይትርስዑ እናበልና ብኻልኦት ሓበሬታታት ተመሊስና ክሳብ ንራኸብ ሰላም